መብዛሕትኹም ደቂ ተባዕትዮ ንፍቕሪ እትኸውን ጓል ኣንስተይቲ ክትመርጹ ከለኹም፣ መብዛሕትኡ ግዜ ብዝተሰሓሓተ መንገዲ እዩ፣ ክጠቕመኩም ብዘይክእል ማለት እዩ። ንፍቕሪ እትኾነካ ጓል ኣንስተይቲ ክትመርጽ ከለኻ፣ መልክዓ ርኢኻ ክኸውን የብሉን፣ ወይ ክንደየናይ ለዋህ እያ ዝብል ብግምት ኣሚጥካ ክኸውን የብሉን። እዚ እውን ብስሩ ኣይጠቕመካን። ትኽክለኛ ጓል ኣንስተይቲ ንምምራጽ ዝጠቕመኩም ወይ ድማ እዛ ጓል ኣንስተይቲ ንዓይ ትኸውን እያ ወይ ንዓኻ ትኸውን እያ ኢለ ዝዛረበካ ማለት እዩ። ነገራት ቀለልቲ ኣብ ዘይኮኑሉ ሰዓት ምሳኻ ክትጸንሕ እትኽእል ወይ ድማ ኣብቲ ከቢድ ግዜ እተርእዮ ባህርን እተርእየካ ፍቕርን ክንደየናይ እዩ ዝብል እዩ እቲ ዓብዪ ነገር። ምኽንያቱ እታ ሕዚ ብመልክዓ ዝመረጽካያ ጽባሕ ንግሆ ትወድቕ እያ ወይ ገዲፋትካ ትኸይድ እያ፣ ካባኻ ዝሕሾ ኣብ ዝረኸበትሉ ሰዓት ማለት እዩ። እታ ለዋህ እያ ኢልካ እትሓስባ ጓል ኣንስተይቲ ድማ ወይ ባህሪኣ ደስ እዩ ዝብል ኢልካ እትሓስባ ጓል ኣንስተይቲ ኣብቲ ሕማቕ እዋን ሕማቕ ዝኾነ ባህሪ ክተርእየካ ትኽእል ወይ ድማ ሓጋዚትካ ዘይኮነት ሞር እቲ ጸገም ንኽገድድ ካብቲ ዝነበሮ ንኽብእስ እትገብር ዓይነት ጓል ክትከውን ስለ እትኽእል ንዓኻ ጠቓሚት ዘይክትኸውን ትኽእል እያ ማለት እዩ። ስለዚ እዚኦም እንድሕር ደኣ ዘይኮይኖም እታ ጠቓሚት እትበሃል ጓል ኣንስተይቲ ደኣ ከመይ ዝበለት እያ ዝብል ሕቶ ኣብ ርእስኻ ምምጽኡ ኣይተርፍን። ክሳዕ መወዳእታ ሓቢርካ ንጽናሕ። እዞም ምልክታት እዚኣቶም ካባይ ካብ ሓፍትኻ ክትወስዶም ትኽእል ኢኻ። እንድሕር እዛ ሕዚ ዘላ መጻምድኻ እዞም ሎማዓንቲ ዘልዕሎም ባህርታት ሃልየምዋ ኮይኖም ንዓኻ እታ ዋናን እታ ሓንትን እያ ማለት እዩ። ፍጹም ምስ ካልኦት ደቂ ኣንስትዮ ኣነጻጺርካ ብመልክዕ ብዘለዋ ባህሪ ኣለካ ምሽ ወይ ንዓኻ ብትገብረልካ ነገር እታ ክጥቀም እኽእል ምስዚኣ ተኾይነ ገለ ብዝብል ኣነጻጺርካ ወይ ኣወዳዲርካ ብሕማቕ መንገዲ ትሪት ከይትገብራ ኢኻ። ኣጸቢቕካ ኣስጢምካ ሓዛ። ሰናይ ምክትታል። ቁጽሪ 1፣ እታ ጠቓሚት ዝብለካ ኣለኹ ጓል ኣንስተይቲ ዝህልዋ ባህሪ ምዝርራብ እትኽእል ወይ ምዝርራብ እትመርጽ እያ። ኣብ ክንዲ ገዲፍካ ምጥፋእ፣ ኣብ ክንዲ ንሰብ ኢግኖርን ብሎክን ምግባር ማለት እዩ። እዚ ማለት ብተደጋጋሚ ቴክስት እትገብር ወይ እትልምነካ ምናምን ኣይኮነን። መብዛሕትኹም ኣወዳት ብኸምዚታት ትሽወዱ ኢኹም። ኮሚኒኬት ትገብር እትኽእል ጓል ኣንስተይቲ እያ ክበሃል ከሎሲ ሞር ቴክስት ምግባር እትኽእል ይመስለኩም። ወይ ብጣዕሚ ብዙሕ ጽሑፍ ስለ ዝጸሓፈት ወይ ስለ ዝደወለትሲ ኮሚኒኬት ምግባር እትኽእል እያ ኢልኩም እትሕዝዎ ነገር ኣሎ። እዚ ኣይኮነን ዘገድስ። እቲ ዋና ነጥቢ ማለት እዩ፣ ክትኹሪ ከላ ወይ ኣብ መንጎኹም ዝኾነ ክፍተት ክፍጠር ከሎሲ ኣብ ክንዲ ብነብሳ ምግማት ኣለካ ምሽ፣ መብዛሕትኡ ግዜ ደቂ ኣንስትዮ ክኹርያ ከለዋ ብርእሰን ዝሓስብኦ ዝግምትኦ ነገር ኣሎ። ኣብ ክንዲ ከምዚ ምግባር ብግልጺ መጽያ እንታይ ከም ዝኾነትን እንታይ ካባኻ ከም ዝጎደላን ከመይ ቢልካ ክትዕርዮ ከም ዘለካን ብግልጺ ክትዛረበካ እትኽእል ጓል ኣንስተይቲ ተኾይና ሓደ። ሕዚ እውን ገለ ነገር ሕማቕ ነገር ክገጥመኩም ከሎ ማለት እዩ፣ ብውሽጣ ዝኾነ ተንኮል ሒዛ ፈሊጣ ከላ እቲ ጉዳይሲ ከክንዲ ምፍታን ብፈተናታት ከክንዲ ምርኣይ ብግልጺ ሕዚ እውን እቲ ኣብ ውሽጣ ዝተሰምዓ ስምዒት ክትዛረብ ከላ። ካልኣይ፣ ነገራት ከቢድ ኣብ ዝኾነሉ ሰዓት ወይ ድማ ኣብ ትብድላ ኣለካ ምሽ፣ ገለገለ ግዜሲ ከበድቲ ነገራት ስለ ዝተፈጠሩ ኣይኮንካን ምስ መጻምድኻ እትበኣስ። ቀሊል ጥፍኣት ኣጥፊኡ እውን ማለት እዩ። ብውሽጥኻ ብትፈጥሮም ነገራት ኣኽቢድካ እትርእየሉ ግዜ ልዑል እዩ። ከምዚ ኣብ ዝፍጠረሉ ሰዓት ከክንዲ ኮርያ ብኡ ገይራ ትጠፍእ ብግልጺ መጽያ ክትዛረበካ እትመርጽ ተኾይና። ሳልሳይ፣ እዞም ነገራት እዚኣቶም እዮም ኣብ መንጎናስ ገለ ነገር ክፍጠር ከሎሲ ኮሚኒኬት ምግባር እያ እትመርጽ። ምኹርያ ኣይትመርጽን ወይ ብኡ ጌርካ ሰብ ኢግኖር ምግባር ኣይትመርጽን ኢልካ ክትዛረበላ እትኽእል ጓል ኣንስተይቲ ተኾይና። ስለዚ ሞር ቴክስት ምግባርን ሞር ምድውዋልን ምንም ዘምጽኦ ለውጢ የብሉን። ብውሽጣ ኮርያ ከላ፣ ቂምታ ሒዛ ከላ ስቕ ኢላ ክትዛረበካ ትኽእል እያ። ከምቲ ዝበልኩኻ መብዛሕትኦም ርክባት ዝፈርሱ ወይ ድማ ኣብ መንጎ ብሬክ ኣፕ ዘጋጥም ማለት እዩ፣ ከበድቲ ጸገማት ስለ ዝፍጠር ኣይኮነን ወይ ዘይፍታሕ ጎንጺ ስለ ዝፍጠር ኣይኮነን ኣብ መንጎ እቶም መጻምዲ። እዞም ኣናእሽተይ ዝመስሉ ብኹራ ኣብ ውሽጥኻ እናተኸማቸዩ እናተጠራቐሙ ክኸዱ ከለዉ ደሓረ ዝኾነ ጸገም ኣብ ዘጋጥም ሰዓት ተደሚሮም እቲ ጉዳይ ዓብዪ ንክኸውን ስለ ዝገብርዎ እዩ። ስለዚ ኣብ ክንዲ ኢግኖር ምግብባር ምዝርራብ እትመርጽ ተኾይና እታ ጓል ኣንስተይቲ ንዓኻ እታ ሓንቲ እታ ዋናን እያ። ካልኣይ ድማ እዛ ጓል ኣንስተይቲ ንዓኻ እታ ሓንቲ እያ ኢልና ንገልጸሉ ወይ ንኽትመርጸሉ ዝህበካ ምልክት ድማ ነገራት ከበድቲ ኣብ ዝኾኑሉ ሰዓት ሪስፔክት ትገብረካ እንድሕር ደኣ ኮይና፣ ኢቭን ኢሞሽናል ኣብ ትኾነሉ ሰዓት። ማንም ሰብ ማለት እዩ ነገራት ጽቡቕ ኣብ ዝኾኑሉ ሰዓት፣ ነገራት ልሙጽ ኣብ ዝኾኑሉ ሰዓት ማለት እዩ ኩሉ ሰብ ጽቡቕ ባህሪ እዩ ዘርእየካ። መጻምድኻ እውን ፍቕሪ ኣብ ትህባ ሰዓት ወይ ነገራት ጽቡቕ ኣብ ዝኾኑሉ ሰዓት ጽቡቕ ዝኾነ ባህሪ ክተርእየካ ትኽእል እያ። ማለት እውን ከተኽብረካ ልዕሊ መጠን ውድነትካ ክረአ ክትገብር ትኽእል እያ። ክተስተውዕላ ዝደሊ ኣብዞም ሰለስተ ኩነታት እዩ። ሓደ፣ ካብ ልባ ክትበሳጮ ከላ፣ ካልኣይ ምሳኻ ዘየረዳድእ ዛዕባ ክገጥመኩም ከሎ፣ ማለት እውን ንስኻ ተሓስቦን መጻምድኻ ተሓስቦን ነንበይኑ ኣብ ዝኾነሉ ሰዓት፣ ሳልሳይ ድማ ንሳ ዝሓሰበቶ ወይ ዝሓተተትካ ነገር ኣብ ዘይትቕበለሉ እዋን፣ ኖ ተሰሓሒትኪ ኢልካ ውሳነ ካብ ተፍልጠላ ሰዓት፣ ኣብዞም ሰለስተ ኩነታት ማለት እዩ እቲ ትኽክለኛ ባህሪኣ ክትዕዘቦ ወይ ክትግንዘቦ ትኽእል። ማለት ከምቲ ኩሉ ግዜ ተኽብረካ ዶላ ወይ ካብ ኣፋ ዝወፁ ብጣዕሚ ከበድቲ ዝኾኑ ቃላት ኣለዉ ዶ፣ ተሕስረካ ዶላ ዝብል ኣስተውዕላ። ኣብዞም ኩነታት እዚኣቶም ትሕት ክተብለካ ትሙክር ተኾይና ወይ ድማ ማኒፕሌት ክትገብረካ ትኽእለሉ ዓቕማ ክትቆጻጸሮ እንድሕር ዘይክኢላ፣ በጠቓላሊ ወድነትካ ዘሕስሩ ነገራት ትገብር እንድሕር ደኣ ሃልያ ኮይና፣ ኣብዚ ግዜ እዚ ንዓኻ ክብሪ ከም ዘይብላ ክትርዳእ ትኽእል። ብኣንጻሩ ድማ ቫልዩ ትገብረካ ትኾይና፣ ብፍቕርኻ ብቅድሚ ህዝቢ ትህባ ዝነበርካ ነገር ዋላ እውን ወዲ ስለ ዝኾነ ክኽበር ኣለዎ ኢላ እትሓስብ ትኾይና ድማ ንዓኻ እታ ዋናን እታ ሓንትን እያ። እዚ ነገር እዚ ባይዘወይ ብጣዕሚ ሬር እዩ። ንምንታይ በሉኒ? ትኹረት ብሓደ ንኽትነብሩ ወይ ፍቕርኹም ክተቐጽሉ ክገብረኩም ይኽእል። ኣብ ውሽጥኹም ዘሎ ስምዒት ብትወሃህብዎ መጠን ትኹረት፣ ክብሪ፣ ምክብባር ግን እቲ ዘጀመርኩም ብትኹረት ዝጀመርኩም ወይ ብፍቕሪ ዝጀመርኩምዎ ነገር ብኡ ቢሉ ንክቕጽል ኣብ ሓፂር ግዜ ብሬክ ኣፕ ንከይገጥመኩም ዝገብር እቲ ዋናን ወሳንን ነጥቢ እዩ። ብዘይ ምክብባር ዝኾነ ይኹን ፍቕራዊ ርክብ ኣብ ሓፂር እዋን ምስባሩ ወይ ምፍልላይኻ ዘይተርፍ እዩ። ስለዚ ኣብዞም ወሰንቲ ዝኾኑ ግዜያት ኣብዞም ዝነገርኩኹም ሰለስተ እዋናት ተርእየካ ክብሪ ፍቕርኹም ንክቕጽል እቲ ዋና ወሳንን እቲ ዋና ነጥብን እዩ ማለት እዩ። ሳልሳይ ድማ ምስዛ ጓል ኣንስተይቲ እዚኣ ፍቕራዊ ርክብ ካብ ትጅምር ንነዘ ህይወትካ ቅልል ንክብል እትገብር ተኾይና ናትካ እያ ማለት እዩ እዛ ጓል ኣንስተይቲ እዚኣ። ኣብዚ እዩ እቲ መብዛሕትኡ ወዲ ተባዕታይ ኢግኖር ዝገብሮ ወይ እውን ዘየስተውዕሎ ኣለካ ምሽ? መልክዕ፣ ቅርፂ፣ ቅይሒ፣ ፅልሚ እናበለ ማለት እዩ። ከስተውዕሎ ለይኽእል ነገር ተሃለወ እዚ ህይወትካ እተቕልል ጓል ኣንስተይቲ ምዃነይ ዘይምዃነይ ማንም ወዲ ተባዕታይ ክርኢ ኣይደልን። እዘን ከምዚ ዝመሰላ ደቂ ኣንስትዮ ድማ ብብዙሓት ደቂ ተባዕትዮ ኢግኖር ዝተገበራ እየን ወይ ድማ ዘይምረፃ እየን። ሕዚ እዞም ዘልዕሎም ሕቶታት ንነብስኻ ክትሓትት ይደሊ እየ። ሓደ፣ ምስዛ ጓል ኣንስተይቲ ክትከውን ከለኻስ ሰላም ዶ ይስምዓካ? ካልኣይ፣ ንዘለካ ዕላማ ወይ እዞም ጎል እንብሎም ነገራት ሳፖርት ትገብረካ ዓይነት ጓል ኣንስተይቲ ድያ? ሳልሳይ፣ ፀገማት ኣብ ዝፍጠረሉ ሰዓት ማኒፕሌት ድያ እናገበረት እቲ ፀገም እተብዝሑስ ዋላ እውን ፊክስ ንምግባር እያ እትፍትን? እታ ተመራፂትን ኣድላይትን ዝብለካ ጓል ኣንስተይቲ እንድሕር ደኣ ኮይና ሓቢርካያ ክትከውን ከለኻ ኩሉ ግዜ ብነገር ኣይትብፅብፀካን፣ ኣብ መንጎኹም ሰላም ንክዓስል እያ ትገብር። ኣብ ህይወትካ ተወሰኽቲ ዝኾኑ ንዓኻ ሳፖርት ክገብሩ ዝኽእሉ መንገድታት እተምፅእ ወይ ድማ ዕድላት እትፈጥር እያ። ነቲ ዘለካ ዕድላትን ሕዚ ዘለካ ምቹው ኩነታትን እናፍረሰት ነገራት ክነቕፁ፣ እቶም ዕድላት ዕፅውፅው ክብሉ ኣይትገብርን። እዚ ምስ ገንዘብ እውን ዝተሓሓዝ እዩ። ሳልሳይ ድማ ከምዚ ንምሳኻ ክትከውን ከላሲ በቃ ናተ እያ ኢልካ ንክስምዐካ እኒኤካ ምሽ እትገብር። ኩሉ ነገር ብበለፅ ዘይኮነሲ ናቱ ማለት ናተይ፣ ናተይ ማለት ናቱ ኢላ እትሓስብ። ከምዚ በሊዕካ ጭልጥ እኒዋ ሓቂ ደቂ ኣንስትዮ ከምኣተን ዘይኮነት፣ ኣብ ፅቡቅ ፅቡቅ ትደልየካ፣ ኣብ ሕማቅ ሕማቅ ግዜ ድማ ምሳኻ ክትቅፅል ዘይትደሊ ጓል ኣንስተይቲ ዘይኮነት ክትከውን ኣለዋ። እዚ ንምንታይ ኣድላይ ኮይኑ ተልካኒ ማለት እዩ፣ ፍቕሪ ንነዊሕ ግዜ ዝዘልቕ እንድሕር ደኣ ኮይኑ እዩ ኣድላይን መዕገብን ዝኸውን። ዕላማኹም ፈጣሪ ደኾነ እዩ ዝፈልጥ ናይ መጻኢ፣ ግን ሕዚ እትሓስብዎ ነገር ኩሉ ዕላማኹም ክሳዕ መወዳእታ ሓቢራትኒ ክትጸንሕ ትኽእል እያ ዘብል ክኸውን ኣለዎ። ተዘይኮይኑ ግዜያዊ ብዝኾኑ ስምዒታት ስኢልካ መዓት ቻሌንጅ እናሃለዉ እናረኣኻዮምስ ግን ጽብቕቲ እያ ግን ይፈትዋ እየ እናበልካ ነገራት ክትሸግሮም ወይ ክትዘሎም ትኽእለሉ ኩነታት ክፍጠር የብሉን። ስለዚ እዞም ነጥብታት እዚኣቶም ወሰንቲ ንክኾኑ ይገብሮ ማለት እዩ። እዞም ሰለስተ ነገራት እንድሕር ከም ባህሪ ርኢኻላ ኮይንካ ልዕሊ መጠን እናሓሰብካ ነገራት ውጥርጥር ንክብሉ ኣይትግበር። ብዘለዋ ለዋህነት ኣለካ ምሽ ቅንዕና ወይ ነብሳ ሕልፍ ኣቢላ ስለ ዝሃበትካሲ ጌም ክትፃወት ከይትገብር ወይ ድማ በቃ ፎር ግራንትድ ከይትወስዶም። ማለት ንሳ ትገብሮም ዘላ ነገርስ ብፍቕሪ ከም ዝኾነ ጥራሕ ክትርዳእ ኣለካ። ግዴታ እዩ ኢልካ ከይትሓስብ። እዚ ፍቕሪ እዚ እንድሕር ደኣ ፈሪሱ ኮይኑ ንሳ ጽቡቕ ትገብረሉ ምኽንያት ኣይክህልዋን እዩ። ምኽንያቱ ፍቕራዊ ህይወት ምስ ዝኾና ደቂ ኣንስትዮ ምምስራት ቀሊል ክኸውን ይኽእል። ኣብዚ ዘመን እዚ ብፍላይ ኣብ ሰዓታት ውሽጢ ዝኾነት ትብህጋ ጓል ኣንስተይቲ ብኢድካ ምእታው ቀሊል እዩ። ከምዚ ዓይነት ባህሪ ዘለዋ ጓል ኣንስተይቲ ምርካብ ግን ሬር እዩ። ካብኡ ድማ ዝተዓደሉ ደቂ ተባዕትዮ ጥራሕ እዮም ዝረኽብወን። ስለዚ እዞም ነጥብታት እዚኣቶም እንድሕር ደኣ ርኢኻላ ኮንካ እዛ ጓል ኣንስተይቲ ኣጥብቕ ኣቢልካ ምሓዝ እዩ ዝሕሸካ። ከምቲ ዝበልኩኻ ምስ ካልኦት ደቂ ኣንስትዮ ኣነጻጺርካ ብዝኾነ ነገር ኣውሪድካ ክትሪኣ ከይትገብር። ማንም ጓል ኣንስተይቲ ከምዚ ዓይነት ባህሪ ክትውንን ብጣዕሚ ከቢድ እዩ። ንጹህ ልቢ ክህልዋ ኣለዎ። ገና ዘይተጎድአ ጽሩይ ክኸውን ኣለዎ እምበር ብዙሓት ኣወዳት እናጎድእዋ ብዝኸዱ ቁጽሪ ንሳ እውን ይቕረታ ምግባር እናኸበዳ ኣብ ውሽጣ ንኣወዳት ዘለዋ ግምት እናሓርፈፈ ብዝኸደ ቁጽሪ ሉዝ እናገበረቶ እትኸይድ እዩ። ታቲኑ እዩ ጸበቐ ሓመቐ በቃ ምሳይ ተቐጺሉ ምንም ኣይግድሸንን ዓይነት ኣተሓሳስባ እናወነነት እያ ትኸይድ ሓንቲ ጓል ኣንስተይቲ። እና ከምዚ ዓይነት ጽሩይ ባህሪ እንድሕር ደኣ ረኺብካ ኮንካ ብዘይረብሖ ነገራት ልባ እናሰበርካዮ ከይትውዕል ሓደራ እብለካ። ናይ ሎማዓንቲ ምኽረይ ነዚኣ ትመስል ነይራ። እዞም ሓሳባት እዚኣቶም ፈቲኹምዎም እንድሕር ደኣ ኮይንኩም ላይክ ምግባር ከይትርስዑ ኢኹም። ኣብ ቀጻሊ ድማ ካሊእ ሓሳብ ሒዘልኩም ክመጽእ እየ። ኣብዚ ሓሳብ እዚ ትህብዎ ርእይቶ እንድሕር ደኣ ሃሊኩም ኮይኑ ጽፉፋት ቃላት ጥራሕ ብምጥቃም ኣብ ኮሜንት ሴክሽን ክተስፍሩለይ ትኽእሉ ኢኹም። ከምዚ ዓይነት ህይወት ዝገጠመኩም እንድሕር ደኣ ሃሊኩም ወይ ግራ ዝኣተየኩም ናተይ ድያ ኣይኮነትን፣ ንዓይ ትኸውን ድያ ኣይትኸውንን ዝብል ሓሳብ ውሽጥኹም ዘመሳቐሉ ሰባት ተሊኹም ድማ ብውሽጢ መስመር ክተዕልሉኒ ትኽእሉ ኢኹም። ጽቡቕ ዝኾነ ናተይ ግንዛበ ወይ ናተይ ርእይቶ ድማ ክህበኩም እየ። ሓቢረኩም ዝጸናሕኩ ሰናይት እየ። ክሳዕ መጻኢ ሰላም።